ሓንቲ ጓል ክተፍቅረካ እንተደሊኻ፣ መጀመርታ ኣብ ኣእምሮኣ ንጉስ ክትኸውን ኣለካ ዝብል ወርቃዊ ምኽረይ ከይትርስዕ። ሕሰቦ እሞ፣ ሓደ ፊልም ትርኢ ኣለኻ። እቲ ታሪኽ ኣዝዩ መሳጢ እዩ። ልክዕ እቲ ፊልም ክውዳእ 5 ደቂቓ ምስ ተረፎ፣ መብራህቲ ብሃንደበት ይጠፍእ እሞ እቲ ፊልም ይቋረጽ። ኣብቲ ግዜ እንታይ ይስምዓካ? ሙሉእ ለይቲ ብዛዕባ እቲ ታሪክ ክትሓስብ ከም እትሓድር ርግጸኛ እየ። እንታይ ተፈጢሩ ይኸውን? እቲ ጅግና ድሒኑ ዶ ይኸውን? እቲ ታሪክ ከመይ ኢሉ ክውዳእ ይኽእል? ዝብሉ ሕቶታት ንኣእምሮኻ ዕረፍቲ ይኸልእዎ እዮም። እቲ ፊልሚ ሙሉእ ብሙሉእ ተወዲኡ እንተዝኸውን ነይሩ ግን፣ ድሕሪ 1 ሰዓት ሙሉእ ብሙሉእ ምረሳዕካዮ ነይርካ። እዚ ተራ ተርእዮ ዘይኮነስ፣ ሓደ ዓብዪ ስነ ልቦናዊ ሕጊ እዩ። ኣእምሮ ወዲ ሰብ ንዘይተወደአ ታሪኽ ወይ ድማ ክፍተት ክዓጽዎ ስለ ዝጋደል፣ ካብቲ ሙሉእ ብሙሉእ ዝተወደአ ነገር ብዕጽፊ ይዝክሮ እዩ። ሎሚ ኣብ ኣንድሮሜዳ ማይንድ፣ ካብቲ ኩሉ ነገርካ ቀልጢፉ ዝዝርጋሕ ግሉጽ መጽሓፍ ምዃን ወጺኻ፣ ከመይ ጌርካ ነዚ ናይ ኣእምሮ ክፍተት ንረብሓኻ ከም እተውዕሎ፣ ከምኡ እውን ቀልጢፍካ እትግመት ወዲ ምዃን ንስሕበትካ ከመይ ከም ዝቐትሎን ክንርኢ ኢና። ክሳብ መወዳእታ ቪድዮ ምሳይ ጽናሕ። ኣብ 1920ታት ብሉማ ዛይጋርኒክ ዝተባህለት ፍልጥቲ ስነ ልቦናዊት ምህርቲ ሓደ ዓብዪ መጽናዕቲ ተካይዳ ነይራ። ንሳ ኣብ ሓደ ዓብዪ ቤት ምግቢ ተቐሚጣ ክትዕዘብ ከላ፣ እቶም ዌይተራት ነቲ ዓሚል ክፍሊት ከይፈጸመ ዝኣዘዝዎ ትእዛዛት ብንጹርን ደቀቕቲ ዝርዝራትን ይዝክርዎ። ልክዕ እቲ ዓሚል ከፊሉ ካብቲ ቦታ ምስ ወጸ ግን፣ እቶም ዌይተራት እንታይ ኣዚዙ ከም ዝነበረ ሙሉእ ብሙሉእ ከም ዝርስዕዎ ተዓዘበት። ነዚ ተርእዮ እዚ ስነ ልቦና ዛይጋርኒክ ኢፌክት ወይ ድማ ናይ ክፍተት ተጽዕኖ ኢሉ ይጽውዖ። ኣእምሮ ወዲ ሰብ ነቲ ዘይተወደአ ስራሕ ክስካብ ዝውዳእ ኣብ ውሽጡ ከም ሓደ ናይ ወጥሪ ማዕበል እዩ ሒዝዎ ዝጸንሕ። ኣብ ፍቕርን ስሕበትን እዚ ሕጊ ከመይ እዩ ዝሰርሕ? ኣእምሮ ወዲ ሰብ ንሓደ ነገር ሙሉእ ብሙሉእ ክፈልጦ ከሎ፣ እቲ ናይ ምፍላጥ ድሌት ይዓጽዎ እዩ። ሓደ ክፍተት ክርከብ ከሎ ግን፣ ኣእምሮ ነቲ ክፍተት ንምምላእ የንቅድ። ኣብዚ ግዜ ኣብ ውሽጢ ሓንጎልና ዶፓሚን ዝበሃል ናይ ሃንቀውታን ድሌትን ሆርሞን ይረጩ። ዶፓሚን ዝረጭወሉ ግዜ ድማ ሓደ ነገር ክንረክብ ከለና ዘይኮነስ፣ ክንረኽቦ ኢልና ክንጽበ ከለና እዩ። ሓደ ወዲ ኩሉ ታሪኽ ህይወቱ፣ ስምዒቱ፣ ናይ ቁልዕነት ታሪኹን ናይ መጻኢ ትልሙን ኣብ ቀዳማይ መዓልቲ ንሓንቲ ጓል እንተዕሊልዋ፣ ንሱ ንኣእምሮኣ ፊልም ተወዲኡ ዝብል ምልክት ይሰድድ። ኣእምሮኣ ድማ ነቲ ታሪኽ ፋይል ገይሩ ይዓጽዎ። ስሕበት ድማ ሽዑ ንሽዑ ይጠፍእ። ሓደ ሰብኣይ ታሪኹ ብኽፋል እንትነግራ፣ ገለ ምስጢር ድማ እንትሓብእ፣ ኣእምሮኣ ነቲ ክፍተት ንምፍታሕ ለይትን መዓልትን ብዛዕባኡ ክሓስብ ይግደድ። ሓንቲ ጓል ብዛዕባኻ እኹል መረዳእታ እንተዘይሃልይዋ፣ ኣብ ኣእምሮኣ ፍጹም ሰብኣይ ገይራ ክትስእለካ ትጅምር እያ። እዚ ድማ ምስጋድ ይበሃል። ንሳ ባዕላ ነቲ ምስጢርካ ብጽቡቕ ሓሳባት ክትምልኦ ትግደድ። ሮበርት ግሪን ኣብቲ ዘ 48 ሎውስ ኦፍ ፓወር ወይ ድማ 48 ሕግጋት ስልጣን ኣብ ዝበሃል ዓለም ለኻዊ መጽሓፉ፣ መበል ሻድሻይ ሕጊ ከምዚ ይብል፣ ከም ዝተኸፈተ መጽሓፍ ኣይትኹን፣ ብዝኾነ ዋጋ ኣቓልቦ ስሓብ፣ ምስጢራዊ ድባብ ፍጠር። ብዙሕ ዝዛረብ ሰብ ዋግኡ ይወርድ እዩ። ምስጢራውነት ንዓኻ ልዑል ዋጋ ዘለዎ ሰብኣይ ይገብረካ እዩ። ኣብ ታሪኽ እንተርኢና እኳ፣ እቶም ኣዝዮም ዓበይቲ ጀነራላትን መራሕትን ኩሉ ግዜ ውሑድ ዝዛረቡን ሓሳባቶም ቀልጢፎም ዘይገልጹን ነይሮም። እቲ ምኽንያት ከዓ ምስጢራውነት ሓይሊ ስለ ዝህብ እዩ። ሓንቲ ጓል ሎማዓንቲ እንታይ ጌርካ ክትብለካ ከላ፣ ካብ ዓራት ተሲኤ፣ ሻሂ ሰትየ፣ ካብኡ ድማ ናብ ስራሕ ከይደ እናበልካ ኩሉ ደቀቕቲ ዝርዝራት ካብ ምንጋር፣ ሎሚ ዓብዪ ስራሕ ነይሩኒ፣ ቁሩብ ኣድካሚ ነይሩ፣ ግን ከዓ ውጽኢታዊ እዩ፣ ደሓር ክነግረኪ እየ በላ። እዚ ኣካይዳ እዚ ኦፕን ሉፕ ወይ ድማ ናይ ኣእምሮ ክፍተት ይበሃል። ንሳ ሙሉእ መዓልቲ እቲ ዓብዪ ስራሕ እንታይ ይኸውን፣ እንታይ ዓይነት ዓወት እዩ ኢላ ክትሓስብ እያ እትውዕል። ክቡር ሓው፣ ግን ብጣዕሚ ተጠንቀቕ። እዚ ምስጢር ኮነ ኢልካ መልእኽቲ ብዘይምምላስ ዝግበር ናይ ሓሶት ወይ ድማ ናይ ቆልዓ ጸወታ ክኸውን የብሉን። ሰባት ነቲ ናይ ሓሶት ምስጢር ቀልጢፎም የስተውዕሉሉ እዮም። ሓቀኛ ምስጢር ዝመጽእ ንስኻ ብሓቂ ብስርሑን ራእዩን ውሑድ ግዜ ዘለካ ብዓብዪ ዕላማ እትምራሕ ሰብኣይ ክትከውን ከለኻ ጥራይ እዩ። ኣእምሮ ሰብ ንነገራት ብቐሊሉ ክግምቶም እንተጀሚሩ ይስልችዎ እዩ። ስሕበት ድማ ኣብ መንጎ ምርካብን ምስኣንን ዘሎ ኣእምሮኣዊ ወጥሪ እዩ። ልክዕ ከምቶም ኣብ ቲቪ ዝመሓላለፉ ናይ ድራማ ተኸታተልቲ ፊልምታት፣ ነፍሲ ወከፍ ክፋል ዝውዳእ ኣዝዩ ዘገርም ፍጻሜ ክመጽእ ከሎ እዩ። እዚ ድማ ተመልካቲ ጽባሕ ክሳብ ዝመጽእ ሃንቀው ኢሉ ንክጽበ ይገብሮ። ነዚ ክፍተት እዚ ንምፍጣር እዞም ዝስዕቡ ግብራዊ ናይ ዘረባ ኣብነታት ተጠቐም። ቀዳማይ፣ ኣቓልቦ ዝፈጥር ሚስጥር። ትማሊ ብዛዕባኺ ሓደ ዝገርም ነገር ሰሚዐ፣ ግን ሕዚ ስራሕ ስለ ዘለኒ ደሓር ክነግረኪ እየ እንተ ኢልካያ፣ እዚ ክፍተት ንመዓልትታት ኣብ ኣእምሮኣ ክሰርሕ ይኽእል እዩ። ካልኣይ፣ ካብ ጠርዙ ምስሓብ። ብዛዕባ ሓደ ዘሐጉስ ዛዕባ እናዓለልኩምን እናሰሓቕኩምን ከለኹም፣ ኦ፣ ሓደ ነገር ዘኪረ፣ ሓደ ዓርከይ ይጽበየኒ ኣሎ፣ ጽባሕ ንራኸብ በላ። ንሳ በቲ ጽቡቕ ስምዒት ተዓጂባ ክትጸንሕ ግበራ። ብዙሓት ኣወዳት ዝሰርሕዎ ጌጋ፣ እቲ ዕላል ደስ እናበሎም ከሎ፣ ሰልችዩ ክሳብ ዝመውት 3ን 4ን ሰዓት ይቕጽልዎ እዮም። ሽዑ እቲ ቪድዮ ሰልችዩ ይውዳእ። እዚ ኣብ ጠርዙ ከለኻ ምስሓብ ድማ ስምዒታዊ ናይ ጫፍ ወጥሪ ይፈጥር እዩ። ንሳ ንዓኻ ምሉእ ብምሉእ ክትቆጻጸረካ ከም ዘይትኽእል ክትፈልጥ ኣለዋ። ወርቃዊ ሕጊ እዚ እዩ፣ ሚስጥራዊ ኩን። ምስኣ ኣብ ትህልወሉ ሓጺር ግዜ ግን ምሉእ ኣቓልቦኻን ፍቕርኻን ሃባ። ክቡር ሓው፣ ኣብዚ ክፋል እዚ ሓደ ዓብዪ ሓደጋ ክነግረካ። ኦፕን ሉፕስ ክንጥቀም ከለና ክንገብሮ ዘለና ጥንቃቐ ኣሎ። ሚስጥራዊ ኩን ማለት ጨካንን ፈጺሙ ዘይዛረብን ወይ ድማ መልእኽቲ ክለኣኸሉ ከሎ ኮነ ኢሉ ሸለል ዝብል ዓሻ ኩን ማለት ኣይኮነን። ቀይሕ መስመር እንተሓሊፉ፣ እታ ጓል ፍቕሪ ወይ ድማ ስሕበት ዘይኮነስ ስግኣትን ጥርጣረን እዩ ዝሓድራ። እዚ ወዲ ሓሳዊ እዩ ወይ ድማ እዚ ወዲ ንዓይ ቦታ የብሉን ኢላ ካብ ህይወትካ ክትወጽእ ትኽእል እያ። እቲ ሚስጥር ኩሉ ግዜ ካብ ውልቃዊ ክብርን ካብ ዓብዪ ዕላማን ክምንጩ ኣለዎ። መልእኽቲ ቀልጢፍካ ዘይምምላስ። ጸወታ ንምጽዋት ዘይኮነስ ኣብ ትምህርትኻ ስለ ዘተኮርካ ክኸውን ኣለዎ። ታሪኽካ ኩሉ ብሓንሳብ ዘይምንጋር። ንዓኣ ስለ ዘይትኣምና ዘይኮነስ ንነብስኻ ዋጋ ስለ ዘለካን ብደረጃ ቀስ ብቐስ ክትፈልጠካ ስለ እትደልን ይኹን። ንሳ ክትፈልጠካ ከላ ከም ዓሚቕ ባሕሪ ዘይውዳእ ሚስጥርን ዕምቆትን ክትረኽበልካ ኣለዋ። ኣባኻ ኩሉ ግዜ ሓድሽ መንነትን ዓወትን ክትረክብ ኣለዋ እምበር ባዶነት ክትረክብ የብላን። ክቡር ሓው፣ ሓንቲ ጓል ብዛዕባኻ ክትሓስብ ምግባር ማለት ብተንኮል ምቁጽጻር ወይ ድማ ምስሓብ ማለት ኣይኮነን። እንታይ ደኣ ንነብስኻ ዋጋ ብምሃብ ሓይልኻን ክብርኻን ዓቂብካ ምንባር ማለት እዩ። ሓደ ዋጋ ዘለዎ ሰብኣይ ኩሉ ነገሩ ኣብ ወረቐት ኣይዝርግፎን እዩ። ንሱ ከም ዓሚቕ ባሕሪ እዩ። ብዝበለጸ ክትፈልጦ ከለኻ ሓድሽ ዕምቆትን ሓድሽ ነገርን ትረኽበሉ። ንርእስኻ ኣኽብር፣ ቃላትካ ቆጥብ፣ ርግኣትካ ድማ ሓይሊ ይኹን። ሽዑ እታ ጓል ጥራይ ዘይኮነትስ ሰባት ብምሉኦም እዚ ሰብኣይ መን እዩ ኢሎም ክኾርዑልካ እዮም። ምኽንያቱ ሓያል ሰብኣይ ብጫውጫው ዘይኮነስ ብውሽጣዊ ርግኣቱን ክብሩን እዩ ዝፍለጥ። ንርእስኻ ከም ዋጋ ዘለዎ ሰብኣይ ርኣ፣ ውሽጣዊ ጥንካረኻ ድማ ስሕበትካ ይኹን። እዚ ኣንድሮሜዳ ማይንድ እዩ። ነብስኹም ፍለጡ፣ ህይወትኩም ድማ ትርጉም ይሃልዎ። ቪድዮና እንተፈቲኹሞ ላይክ፣ ሼር፣ ሳብስክራይብ ብምግባር ቤተሰብ ኣንድሮሜዳ ማይንድ ኩኑ።